እዙይ ሬድዮ ኤረና ድምፅ ራዲዮ ኤረና እዩ። ጅቡቲ ብዛዕባ መንጎ ትግራይን ፈደራላዊ መንግስትን ዝተወልዐ ግጭት ንምዝርራብ ላዕለዋይ ልኡኽ ናብ አዲስ አበባ ሰዲዳ። ግብፅን ሱዳንን ሓበራዊ ወተሃደራዊ ልምምድ ከካይዳየን። ኣብ ዩጋንዳ ክልተ ሕፁያት ተወዳደርቲ ፕሬዝደንታዊ ምርጫ ተኣሲሮም። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ብሚኒስተር ጉዳያት ወፃኢ ጅቡቲ ማሕሙድ ዓሊ ዩሱፍ ዝምራሕ ላዕለዋይ ልኡኽ መንግስቲ ጅቡቲ ኣብ ኢትዮጵያ ህፁፅ ምብጻሕ ኣካይዱ። ዕላማ እቲ ልኡኽ ኣብ መንጎ ክልላዊ መንግስቲ ትግራይን ፈደራላዊ መንግስቲ ኢትዮጵያን ተወሊዑ ንዘሎ ግጭት ንምህዳን ንክልቲኦም ወገናት ናብ ዘተ ንምምላሶምን ዝዓለመ ምንባሩ ዲፕሎማሰኛታት ኣሚቶም። ቀዳማይ ሚኒስተር ኢትዮጵያ አብይ አሕመድ ህወሓት ኣብ ክልል ትግራይ ኣብ ልዕሊ ዝርከብ እዚ ሰሜን መጥቃዕቲ ፈጺሙ ብምባል ኩናት ድሕሪ ምእዋጅዩ ልኡኽ ጅቡቲ ትማሊ 4 ሕዳር ወጋሕታ ብህፁፅ ናብ አዲስ አበባ ምሪሑ። እዚ ልኡኽ ምስ ሚኒስተር ጉዳያት ወፃኢ ኢትዮጵያ አቶ ገዱ አንዳርጋቸው ቀዳማይ ሚኒስተር አብይን ካልኦት ሰበስልጣን ሃገርን ከም ዝተዘራረበ ተፈሊጡሎ። ኢትዮጵያ ልዕሊ 90 ሚታዊት ናይ ወደብ ኣገልግሎታታ ኣብ ጅቡቲ ትምርኮስ። ኣብ መንጎ ክልላዊ መንግስቲ ትግራይን ፈደራላዊ መንግስቲ ኢትዮጵያ ንዝተጓሃረ ወጥሪ ንምህዳእ ሕብረት ኤሮጳ ዝርከቦም ዝተፈላለዩ ኣህጉራውን ዞባውን ውድባትን ሃገራትን እማመታት ይቕርቡ ኣለዉ። መንግስቲ ኤርትራ በንጻሩ ኣብ ልዕሊ ክልላዊ መንግስቲ ትግራይ ጸቕጢ ንምፍጣር ኣብ ሓያሎ ከባቢታት ዶብ ሰራዊት ናይ ምንቅስቓስ ተበግሶታት የርኢ ምህላው ዝተፈላለዩ ምንጭታት ይጠቕሱ። እዚ ከምዚ ኢሉ እንከሎ ሰራዊት ኢትዮጵያ ኣብ ክልል ትግራይ ስርዓተ ሕጊ ናይ ምንጋስ ስጉምታት ይወስድ ምህላው ፈደራላዊ መንግስቲ ፍሊጡ። ብዛዕባ እቲ ዝውሰድ ዘሎ ስጉምታት ግና ብዝርዝር ኣይገለጸን። ይኹን እምበር ኣብ ክልል ትግራይ ናይ ህፁፅ እዋን ብምእዋጅ ኣገልግሎታት ኢንተርነትን ቴሌፎንን ከም ዝቋረጽ ገይሩሎ። ኣገልግሎታት ባንክን ኤሌክትሪክን እውን ደው ምባሉ ተሓቢሩ። ክልላዊ መንግስቲ ትግራይ ብወገኑ ካብን ናብን ትግራይ ዝካየድ ዝነበረ በረራታት ይኹን ህዝባዊ መጓዓዝያ ደው ከም ዘበለ ብምግላጽ ብክልል ኣየሩ ዝካየድ በረራታት ኣጊዱሎ። መንግስቲ ትግራይ ብዛዕባ እቲ ብሰራዊት ፈደራላዊ መንግስቲ ይውሰዳሎ ዝበሃል ስጉምታት ይኹን ዝተዋህቦ ግብረ መልሲ ብዝርዝር ኣየፍለጠን። ግብፅን ሱዳንን ናብ ምሕላው ስትራቴጂያዊ ረብሓታት ክልቲአን ሃገራት ዝዓለመ ሓበራዊ ወተሃደራዊ ልምምድ ከካይዳ ምዃነን ተሓቢሩ። እዚ ዝተሓበረ ጠቕላላ ሓለቓ ስታፍ ሰራዊት ጀነራል መሐመድ ፋሪድ ኣብ ሱዳን ናይ 2 መዓልታት ወግዓዊ ናይ ስራሕ ምብጻሕ ፈጺሙ ናብ ካይሮ ዝተመልሰሉ ኣብ ዝሃቦ መግለጺ እዩ። በቲ ጀነራል ዝምራሕ ልኡኽ ኣብ ሱዳን ኣብ ዝበጽሐሉ ምስ ሚኒስተር ምክልኻል ሱዳን ያሲን ኢብራሂም ጠቕላላ ሓለቓ ስታፍ ሰራዊት ጀነራል መሐመድ ዑትማን አልሑሴንን ካልኦት ወተሃደራውያን ሰበስልጣንን ሓለፍቲ ጸጥታን ሃገር ዘትዩ። ኣብ መንጎ ግብፅን ሱዳንን ኣብ ስልጠና ሓበራዊ ልምምድ ምህናፅ ወተሃደራዊ ኢንዱስትሪ ጸጥታን ካልእን ዘተኮረ ናይ ምትሕጋዝ ስምምዕ ከም ዝተበጽሐ ዘመልከተ ሚኒስተር ምክልኻል ግብፂ ብወገኑ ክልቲአን ሃገራት ንዝጸንሐን ታሪኻዊ ዝምድና ብዝለዓለ መልክዑ ንምሕዳስን ናይ ሓባር ረብሐአን ንምሕላውን ናብ ዘኽእል ደረጃ ይሰጋገር ምህላው ጠቒሱ። ክልቲአን ጎረባብቲ ሃገራት ሓበራዊ ወተሃደራዊ ልምምድ ዝጅምራሉ ይኹን ካልእ ኣካልቲ ስምምዕ ኣብ ግብሪ ዘውዕላሉ ዕለት ኣይተነጸረን። ላዕለዋይ ወተሃደራዊ ጉጅለ ግብፂ ሓደ መዓልቲ ድሕረቲ ፕሬዝደንት ጊዜያዊ መንግስቲ ሱዳን ጀነራል ዓብደልፋታሕ አልቡርሃን ኣብ ግብፂ ዘካየዶ ምብጻሕዩ ናብ ካርቱም ኣምሪሑ። እቲ ልኡኽ ካብ 30 ጥቅምቲ ክሳብ 2 ሕዳር ኣብ ካርቱም ኣብ ዝጸንሓሉ ኣብ ዝተፈላለየ ወተሃደራዊ መደበራት ሱዳን ምብጻሕ ኣካይዱ። ኣብ ዩጋንዳ ብዝካየድ ፕሬዝደንታዊ ምርጫ ነቲ ን34 ዓመታት ኣብ ስልጣን ዝርከብ ፕሬዝደንት ዮወሪ ሙሴቪኒ ክብድሁ ይኽእሉ እዮም ዝተባህሉ 2 ሕፁያት ተወዳደርቲ ተኣሲሮም። ህቡብ ደራፋይ ወዲ 38 ዓመት ቦቢ ዋይን ሓደ ካብቶም መንእሰያት ዩጋንዳ ቆላሕታ ዘንበሩሉ ሕፁያት ኮይኑ ድሕሪ 4 ወርሕ ኣብ ዝካየድ ምርጫ ንምስታፍ ሕጋዊ ቅጥዒ መሊኡ ብመኪና እናተመልሰዩ ብሓይልታት ጸጥታ ተኣሲሩ። ፖለቲከኛ ፓትሪክ ኣሞርያት ብወገኑ ኣብ ካምፓላ ካብ ዝርከብ ቤት ጽሕፈቱ ብፖሊስ ተወሲዱ ከም ዝተኣስረ ዝወከሎ ሰልፊ መድረኽ ንዲሞክራሲያዊ ለውጢ ብትዊተር ኣፍሊጡ። ክልቲኦም ሕፁያት ተወዳደርቲ ኣብዚ ሳልስ እዚ ብፖሊስ ካብ ዝተታሕዝሉ ክሳብ ዝእዋንዚ ኣብ ቀይዲ ከም ዝርከቡ ዘመልከታ መርበባት ሓበሬታ ዩጋንዳ ዝኾነ ወግዓዊ ክሲ ከም ዘይተመስረተሎም ጠቒሰን።
ካብ 1986 ኣትሒዙ ኣብ ስልጣን ዝርከብ ፕሬዚደንት ዮወሪ ሙሰቨኒ ዕድመ ንፕሬዚደንት ናይ ዝወዳደር ዜጋታ ሃገር ዝግድብ ቅዋም ብምልዋጢኡ ዝመጽእ ወርሒ ለካቲት 2021 ናብ ዝካየድ ምርጫ ንመበል 5 ግዜኡ ንውድድር ዝዳሎ ዘሎ ወዲ 76 ዓመት ኮይኑ ዘሎ ፕሬዚደንት ሙሰቨኒ ኣብ ዝመጽእ ዓመት ተዓዊቱ ንዝቕጽል 4 ዓመታት ኣብ ስልጣን እንተጸኒሑ ኣብ ምብራቕ ኣፍሪቃ ን40 ዓመታት ኣብ ስልጣን ዝጸንሐ ፕሬዚደንት ተባሂሉ ብዕድመ ስልጣን ክብረ ወሰን ክሕዝዩ ብዘይ ዝኾነ ምርጫ ን29 ዓመታት ኣብ ስልጣን ዝርከብ ፕሬዚደንት ኤርትራ ኣቶ ኢሳያስ አፈወርቂ ኣብዚ እዋንዚ ንፕሬዚደንት ሙሰቨኒ ስዒቡ ኣብ ምብራቕ ኣፍሪቃ ካብ ዘለዉ መራሕቲ ንዝበዝሐ ዓመታት ኣብ ስልጣን ዝርከብ እዩ ዜና ኣብዚ ይፍጸም ሬድዮ ኤረና ክቡራት ሰማዕትና ካብዚ ቐጺሉ ኣቶ መስፍን ሓጎስ ንህልው ኩነታት ዞባና መልኪቱ ንህዝብን ሰራዊትን ኤርትራ ኣብ ኩናት ኢዱ ከይሕውስ ዝጽውዕ ዘመሓላለፎ መልእኽቲ ከነቕርበልኩም ኢና ሰናይ ምክትታል እዚ ሬድዮ ኤረና ድምፂ ራድዮ ኤረና እዩ ክቡር ህዝቢ ኤርትራ ንሰላምን ምርግጋእን ሃገርናን ዞባናን ክጎድኡ ዝጸንሑን ብዝያዳ ክጎድኡ ዝኽእሉን ምዕባለታት ክንከታተሎም ጸኒሕና ኣለና ኣብ ኢትዮጵያ ብፍላይ ኣብ ዝሓለፉ ውሑዳት መዓልታት ብኩሎም ወገናት ብቃልዕ ጥሩምባ ኩናት ክንፋሕ ድሕሪ ምጽንሑ ሎሚ ወጋሕታ ኣብ መንጎ ፌደራላዊ መንግስቲ ኢትዮጵያን ህወሓትን ኩናት ተወሊዑሉ እዚ ንኢትዮጵያ ጥራሕ ዘይኮነ ንሃገርናን ንመላእ ዞባናን ኣዝዩ ሓደገኛ ሳዕቤን ከኸትል ዝኽእል ምዕባለ እዩ ሰላምን ምርግጋእን ኢትዮጵያ ንምሉእ ዞባና ኣወንታዊ ጽልዋ ስለ ዘለዎ ኩሎም ኢትዮጵያውያን ውሽጣዊ ሽግራቶም ብሰላማውን ሕጋውን ኣገባብ ነባሪ መፍትሒ ክረኽብሉ ንጽውዕ ምልካዊ ስርዓት ኢሳያስ ኩናት ንምውላዕ ንነዊሕ ክሰርሕ ጸኒሑ በዚ መሰረት ኣብ ናይ ኢትዮጵያ ኩናት ንመንግስቲ ኢትዮጵያ ንምሕጋዝ ጣልቃ ንኽኣቱ ምድላዋቱ ክገብር ጸኒሑ ኣብ መላእ ሃገርና ግፋእ ኣካይዱ ሰራዊት ከንቀሳቐስን ሰፋሕቲ ኣኼባታት ወታደራዊ መኮንናት ከካይድን ቀኒዩ ምትእትታዊ መራሒ ኤርትራ ኣብ ውሽጣዊ ጉዳይ ኢትዮጵያ ንኤርትራ ኣብ ሓደጋ ዘእቱን ነቲ ግጭት መሊሱ ዘባርዕን ብምዃኑ ብትሪ ንኹንኖ ስርዓት ኣስመራ ጸግዒ ወሲዱ ንኤርትራ ኣብ ዘይቁንዕን ሓደገኛን ኩናት ክእቱ ይብገስ ስለ ዘሎ ኩላትና ኤርትራውያን ብሓድነት ክንቃወሞን እምቢታና ንኩናት ብዓውታ ከነስምዕን ኣጥቢቕና ንምሕፀን ቅድሚ ሕጂ ዝፈሰሰ ኤርትራዊ ደም ገና ከይነቐፀ በሰላታት ናይ ዝሓለፈ ኩናት ከይሓወየ ውጉኣትና ዝግብኦም መሰረታዊ ክንክንን ደገፍን ገና ከይተገብረሎምን ስድራቤት ስውኣት መሳኦም ከይረኸቡን ናብ ዘይተደለየ ሓድሽ ኩናት ምእታው ንጥፍኣት ዘምርሕ ገበን እዩ ብሰንኪ ዕብዳን ኢሳያስን ስቕታ ዜጋታትን ዝሰዓበ ዕንወት ይኣክል ሎሙኸ ወድመንን ጓልመንን እዮም ክስንክሉን ክስውኡን ኣያኖት ስድራ ቤታትየን ወለደን ውላደን ወይ ወለደን ክስእና ኣያኖት ማይ ቤታትየን ከ በልማማ ደቀን ክኸፍላ ኣብ ምንታይ ከ ስለዚ ንጣብ እውን እንተኾነ ኤርትራዊ ደም ክፈስስ ክንጻወሮ ኣይግባእን ዕቃበታቶምን ተቃውሞኦምን ዘርአዩ ዘለውን
ወታደራዊ መኮንናት ኤርትራ ከነመጉሶምን ክንድግፎምን ኣለና መላእ ህዝቢ ኤርትራ ኣብ ውሽጥን ኣብ ደገን ነዚ ዘንጸላልወና ዘሎ ናይ ኩናት ሃዋሁ ብእምቢታኻ ክትምክቶ ደጊምና ንላቦ ብፍላይ ወለዲ ንደቅኹም ዋልታን ጽላልን ኮንኩም ነዚ ስርዓት እምቢ በሉ ገዳይምን ሓደስትን ኣባላት ሓይልታት ምክልኻል ኤርትራ ኣብ ጎኒ ህዝብኹም ደው ኢልኩም እምቢ ንኩናት በሉ ኣዘዝቲ ሓይልታት ምክልኻል ኤርትራ ምስ ዜጋታት ብሓባር ትእዛዚ ምልካዊ ስርዓት ነፂኩም ህዝብናን ሃገርናን ካብ ኩናትን ጥፍኣትን ንምድሓን ክትነጥፉ ሃገራዊ ፃውዒትና ነቕርበልኩም ኣብ ስደት ዘላና ኤርትራውያን ውን ኣብ ጎንኹምን ኣብ ጎኒ መላእ ህዝብናን ኮይንናን ንሰላም ንፍትሒ ንርግኣት ንግዝኣተ ሕጊ ንቃለስ ኣለናን ክንቅጽሎ ኢና ዓወት ንህዝቢ ኤርትራ ሰላምን ምርግጋእን ንዞባና ይቐንየለን ሬድዮ ኤረና ዛንታ ኤርትራ ኣብ ዛንታ ጎራዙኣ ቢርጋለም ፍስሓ ኣብ ቤት ማእሰርቲ ዘሎ ሰብ ብዘይካቲ ዘለዎ ቀይዲ ምስ ወፃኻ ካልእ ጸገም ዘሎ ይመስሎን እዩ ካብ ቤት ማእሰርቲ ዝወፃኹላ መዓልቲ ኣውዳ ኣመተይን ዕለተ ምውዳእ ኩሉ ሽግራተይን ዝመስለኒ ዝነበረ መዓልታት እውን ፍቕዲ የብሉን እዚ ግምትን እምነትን እዚ ኣብ ካልእ ሃገራት ከም ዘለዎ ኣብ ግብሪ ከም ዝረአ ዘጠራጥር የብሉን ኤርትራ ግን ንኹሉ ንቡር ኣካይዳታት ርሕቕቲ ክሳብ ዝኾነት እቲ ኣብ ኤርትራ ዘሎ ዘይሕጋዊ ቤት ማሕይር እውን ቤት ማእሰርቲ ካብ ምባሉ ቤት መጮይቲ ዝብል ቃል ዝያዳ ስለ ዝምጥኖ ኣብ ኤርትራ ካብ ዘይሕጋዊ ቤት ማሕይር ናፃ ምውፃእ ማለት ካብ ቤት መጮይቲ ናብ ቤት ማእሰርቲ ምስግጋር ማለት ካብ ምዃን ዝሓልፍ ትርጉም ዝወሃቦ ኣይኮነን ኤርትራ ብቐንዳ ቦታ ንሓድሕዶም ክረኣዩ ዝኽእሉ ኣበይ ከም ዘለዉ ዝፍለጡ ሚልዮናት እሱራት ኮይና ስለ ዘላ እንሆ ሕማቕ ግዜ በዓል ገዓስ ኣለዋ ከም ዝበሃል ግዲ ኮይኑስ ኮሮና ዝተባሃለ ሕማም ድማ ናብራ ዓማጺ ኣብ መምችቻእ ተጊሁስ በቲ ጋቢ በቲ በትሪ ይቐብል ኣሎ ልሳን ኣራዊት ድማ ቤት ማሕቡስ እቲ ዝወሓሰ ቦታ ንምክልኻል ዝሕማም ምዃኑ ክትጸውይ ከፊታ ነቲ ናብራ እሱራት ኣብ ኤርትራን ኣገባባት ምቁፅጻር ሕማም ኮሮናን ምፍላጥ ጥራይ ዘፍሽሎ ስደት በቲ ሓደ ነቲ እቲ ስርዓት ኣብ ልዕሊ ህዝቢ ዘርእዮ ሽክዕላልን ብድዕን ከዓ በቲ ካልእ ግርም ኣብነት ኣብያተ ማሕይር ኤርትራ ወዲ ሰብ ኣብ ዓለም ክነብሮ ናይ ዝኽእል ደረጃ እቲ ናይ መወዳእታ ጫፍ ኣብ ልዕሊ ምዃኑ ንእዝኒ ዜጋታት ካልኦት ሃገራት እውን ዘደንፁ ምናልባት ከዓ ክሳብ ዘይእመን እዩ ዕድል ጌርካ ናይ ምውፃእ ባብ እንተተረኺቡ እውን ምሳኻ ዝጓዓዝ በሰል ኣለዎ ካብ ቤት ማእሰርቲ ምስ ወፃኹ ንስድራ እሱራት መርካብ ካብቲ ዝኸበደ ፈታኒ ስምዒት ነይሩ ልዕሊ ማንም ግዜ ኣብዛ ህሞት እዩ ዝብሎን ዝኾኖን ዝጠፍኣኒ ዝነበረ ሓንቲ ካብ ቤት ማእሰርቲ ዝወፀት ኣፊት ስድራ እሱር ደው ኢላ ክትብሎ ትኽእል ዘይብላ ክትብል እንተፈተነት ከዓ ሓቅን ምኽኒትን ዝተሓዋወሳ እንታይ ምባል እዩ ዝሕሻ ዳሓን ኣሎ ምባል ውፅእ ሓሶት እዩ ኣብ ቤት ማእሰርቲ
ዳሓን ዝበሃል የለን ኣብ ተመሳሳሊ ቤት ማእሰርቲ ምንባርካ ይፈልጡ ክነሶም ኣይፈልጦን እየ ወይ ርአዮ ይፈልጥን ዝብል መልሲ ካብ ትፅቢቶም ወፃእዮ ሓቂ እውን እንተኾነ ፈጺሙ ተስፋ ዝኽሊ እዩ ኣብ መርመራ ብዝወረዶም መግረፍቲ ናይ ዝሰንከሉ ብምሕር ጸቕጥን ወጥርን ኣእምሮኦም ናይ ዝዘበሉ እሱራት ስድራ ቤት እንታይ ኢልካ ምምኽናይ ይከኣል ብሓፈሻ ብዛዕባ ህይወት እሱራት ምዕላል ንስድራ ተወሳኺ ሕማም ንኣዘንታዊ እውን ቃንዛዮ ነዚ ርእስቲ እሞ ብኸመይ ትሰግሮ ብዛዕባተን ኣብ ኤርትራን ከለኹ ኣብ ቅድሚአንን ኣብ ቅድሚ ገዛእ ርእሰይን ኣብ ትዕዝብቲ ዝኣተኹሉ ወጥሪ ምኽንያት ዝገበራ ስድራ ቤታት ንሕጂ ብኽዱኑ ይጽናሕ ንጊዜኡ ንሎሚ ኣብ ቦታ ስደተይ ካብ ዝረኸብክወንን ዝረኸብክዎምን ስድራ ቤት ጭውያት ሓንቲ ንዝኾነት ጓሉ ንዳዊት ይስሓቕ ቤተልሔም ዳዊትን ንገዛእ ርእሳ ተጨውያ ዘላ መዘናኣ ሲሃም ዓልን ክዕልል ድልየ ኣለኹ ንብዙሕ ሸነኻት ህልው ኩነታትና ዝድህስስ ዛንታዩ ዛንትአን ኢለ ሓስብ ንሰን ንህይወት ስድራ ቤታት ኤርትራ ኣብነት እየን ኤርትራ ድማ መበቆል ዓደን እያ ስለዚ ነዛንትአን ብምድህሳስ ንብዙሕ መሽጎራጉራት ዝሰነዶ ዛንታታት መላእ ሃገር ምምልካት ይከኣል እዩ ከም ገለ ስኺለ ኣብ ዝኽረ ይስእለን እሞ ኣብ መንጎ ሸሓት ብዱላት ደቂ ሃገረን ኮይነን ኣብ ሓደ ጣውላ ኮፍ ኢለን ይረኣያኒ ኣርእስቲ ዕላለን ዝርዝር ዝርርበን ናይ ምስማዕን ምፍላጥን ህንጥዩነት ኣቓልቦይ ናብአን ይመርሐኒ ዛንታታተን ክሳብ ዝፈለጥኩ ብናይ ታሪኽ ኣጋጣሚ ምስ ዛንትአን ኣብ ገለ ነጥቢ ዝራኸብ መዝገበ ህይወት እውን ስለ ዘለኒ ግምተይ ሓዊሰ ኣብ ዕላለን ኣይመተጋየሽኩን ኢላ ሓስብ ቤተልሔም ሰሪ መጮይቲ ቦኣ ህይወታን ህይወት ስድራኣን ዝተመዛበለ ጐርዞ ታብ ሰንኪ ምስዋር ኣቦኣ ዛንታ ማእሰርቲ ታሪኽ ወፅዓን ሕጊ ኣልቦነትን ዝኾነ ዛንታ ሒዛ መልሲ ብዙሓት ሕቶታት ምስ ኣቦኣ ዝተሰወርዋ ኣእላፍ ሕቶታት ተሰኪማ መዓፁ ምኽሕኳሕ ከየድከማ ትጓዓዝ ዘላ ቤተልሔም ነቲ ብናይ ቁልዕነት ዝኽራ ጥራይ ዝነብር ኣቦኣ እቲ ነዚ መስረታ ስድራ ከኣልን ከናብረን ዕድል ዝተኸልአ ወላዲኣ እቲ ዓደይ ምስ በለ ጭዓ ሕቖፍ ኣብ ረመፅ ኣሳፍሕ ዝተባህለ ዜጋ እቲ እምነቱን ፍቕሩን ተሓዲጉ ዝተጨውየ ፍጡር ኣብ ዝኽሪ ምርኣ ሰኒዳ ነቲ ድሕሪ ቦኣ ዝሰዓበ ህይወታ እናሰላሰለት ምስታ ኣብ እዋን ህፃንነታ ልዕሊ ትኽእሎን ልዕሊ ዝምልከታን ክትስከም ዝተፈርደት ምርኣያ ክቱር ጭካነ ኣራዊት ኣብ ዘይትፈልጦን ዘይወዓለትሉን ጉዳይ ጅሆ ዝኾነት ኣብ ዓለም ግዳያት ሸፋቱን ኣሸበርትን ምስ ዝኾነ ህፃናት ደቂ ኣንስትዮ ዝጽብጸብ ብዝኾነ መንግስትየ ኢሉ ዝሓስብ ስርዓት ተፈጺሙ ዘይፈልጥ ሓደጋ ዝወረዳ ሲሃም እንታይ ምኾነ ርእስቲ ዕላለን ኣብ ዝርርበን ኤርትራ ብኸመይ ምተገልጸት መቸም ኣብ ዛንትአን ዓንደ ነገር ክኾኑ ዝኽእሉ ኣቦታተን እዮም እሞ ብዛዕባኦም ከ እንታይ ምተባሃላ ኣብ ኤርትራ ዋላ እውን ኣብ ልሳንቲ ኣካይዳ ዓማጺ ኣዳዕዲዑ ዝፈልጥ ሰብ ከይተረፈ ቦታ ዘይትስእን ሕቶላ እዛ ሕቶ ኣብ መንጎ ዘን ክልተ መዛኑ ክትህሉ ኣብ ዓይኒ ሕልናይ ቀረጽኩ እንታይ ጌርኪ ክትኣሲርኪ
ሕቶ ቤተልሔም ነሲሃም እንተኾይኑ መልሲ ሲሃም እንታይ ምኾነ? ንዓመታት ማእሰርታ እንታይ እናበለትን እንታይ እናኾነትን ሓሊፋቶ ምስ ስግጋር ካብ ቁልዕነት ናብ ጉርዝነት ኣብ ጸላም ከመይ ከም ዝነበረ ኣብቲ ጸላም እንታይ ርያ ኣብቲ ጽምዋኸ እንታይ ሰሚዓ ከመይ ትገልጾ? ካብ ክብደቱ እተላዕለ ምግላጹ ዝጽግም መስለኒ። እንታይ ዝኣመሰለ ስርዓት ዝኽተል መንግስቲ እዩ? ከመይ ዝበለ ለቢ ዝውንን በዓል ስልጣን እዩ? ኣብ ዘበኑ ከምዚ ዝኣመሰለ ታሪኽ ዘይሕፍሮ ከመይ ዝኣመሰለ ዜጋ ኸዩ ነዚ ተግባር ከም መፍደይ ሕነ ዝሓስቦ? መን ይበዚ ዝረዊ? መን ይበዚ ዝሕጎስ? ቤተልሔም ማእሰርቲ ቦኣ ኣብ ስድራ ቤታን ህይወታን ዘስዓቦ ምጉስ ቋል ዘዘንቱ መጽሓፍ ኣሕቲማያ እሞ መጽሓፍ ዛንታ ሲሃምከ እንታይ ምመሰለ? ኣቦኣኸ ኣብ መጽሓፋ ከሳስዶ ተኸሳሲ ወቓስዶ ተወቃሲ ጠባይ ለቢሱ ምተነበ። እዘን ክልተ ጎራዙ ተራኺበን ልዕሊ ዘዕልሎኦ ዛዕባ ኪኖ ዘካይዶኦ ዝርርብ እቲ ብህይወተንን ህይወት መዛኖኦንን ዝወረደን ዝወርድ ዘሎን ዓመፅ ንዛንታ ውልቀ ዜጋ ንህይወት ስድራ ንህላዊ ሃገር ንዘሕፍርን ዘቐንዙን መድረኻት ታሪኽ ኤርትራ ብዝግባእ ዝውክል ምዃን እዩ ጸብለሊሉ ዝርአ። እዘን ጎራዙ ኤርትራ ኣብ ቁልዕነተን ነዛንታ ማእሰርትን ሳዕቤናቱን ዝተቐላዓየን እሞ ኣብነታት ናይ ኣሽሓት ከምቲ ናተን ወፅዓ ዝበፅሖምን ዝበፅሐንን ደቂ ሃገረን እየን። መዛኖአን ንዕቤትን ዝሓሸ ህይወትን ከማዕድዋን ከለዋ ንሳተን ግን ነፍሲ ወከፍ ደቂቕ ናብ እዳው ተሓዚ መፍትሕ ኣብያተ ማእሰርቲ የቋምት ኣለዋ። እንተወግሐ እንተረሃወ ብዓይነ ህዝብን ሃገርን ድማ ሰላምን ርግኣትን መድረኽ ፍትሕን ልዕልን ሕግን ሃንቀው ይብላ ኣለዋ። ሃቐናና ንቕሎና ዕዮና ቃልስና ነቲ ጽቢት ውፅዓትን ናፈቕቲ ራህዋን ንምምላስ እምበር ንምስምስ ዓመስን ጸረ ህዝብን ንምጉልባት ኣይክኸውንን እዩ። ሓይልና ስድራ ቤት ንምድባስ እምበር ዕምሪ በደልቲ ንምዕቃብ ኣይክውዕልን እዩ ዝብል ናይ ሓባርን ጥሙርን ዳሃይና በሪኹ ይሰማዕ። ኣራዊት ክትቅልብ ምንባር ሓቢርካን ተሓጋጊዝካን ኣራዊትካ ምእላይ ዝበዝሐ ዋጋ ይኽፍል። ይርጋአለም ፍስሓ ሬድዮ ኤረና ናጻ ድምፂ ኤርትራውያን መደብ መንስያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንእስያት ከመይ ትቐንዩ? ኣብ ዘለኹሞ ብሰላምን ደሓንን ክትህልው እናተመንና ሓሙስ ኮይኑ ንዓኹም ይኾኑ እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓርኤ ሰናይ ጻንሖት። መደብ መንስያት ኣብ ሬድዮ ኤረና በደል ልሳና ብዙሓት ሰባት ብዘይ ምስትብሃል ዝዛረቡን መን ከማን ኣሎ እናበሉ ድማ ንኻልኦት ዘሕስሩን ኣለዉ። ከምዚ ዝበለ ጠባይ ዘለዎም ሰባት ሸዓይሉ ሰብ ይመንዎም እምበኣርከስ ብግቡእ ስርዓትኒ ትሕትናን ምስ ኩሉ ሰብ ክንመላለስ ግቡእና እዩ። ኣፍና ንምዝራብ ከይከፈትና እንብሎ ኣቐዲምና ንመርምሮ። ካልኦት ክዛረቡ ከለዉ ድማ ዘረብኦም ኣይንኹለፍ። ባዕላትና ካብ ካልኦት እንልብም መሲሉና ክጻወቱ ከለዉ ኣብ መንጎ ጸወቶኦም ጥልቕ ኢልና ኣይንእቶ። ሰሎሙን ይብል ዘረባ ዘብዝሕ ዓሻ እዩ። ሰብ እንተተጋጌ እናስሓቕና ኣይንሸምጥጦ። ክንጠቕሞ እንተ ደኣ ደሊና ንበይኑ ጌርና ደኣ ንምዓዶ። እንተ ሸምጥጥናዮ ግና እነእትወሉ
يبلنان كم محماي أفنا نحلو محماي حاتياتيو نبجوت ناس صبق دقا نزارب اللهم أمبر كفؤسي خطو أي نزارب نفتاويو زحمي نسو دما بجزيو أبقى مفتوتو كحسري سب بزح موياقوان تخونو بدحريقوم دقا ننقدو منبر أبقى دميقوم سي كفتو ليلكا بزح أيتن قدوم بزعبار إسخا فلاتني تقوهني كم زخونكا كالو أدى يزاربو الكامبر بعلخا يكونن بعلخا كي تزاربكا هابروم حدو حماق بلهي حدو عشا مخانكا سبات أي سحتوون يوم بعلخا انت تنقات كاقنا عشا مخانكا تقلز أفنا نصبق زبالد آن خفتنبر نسب زقودني زاقوهن زربا نمحازتنا خاء زيت أكم أينو تعلم لسانا دما نخبرك زي أبهر نمبره هزبنا نبرخت أحواتنا نقدسو مدحانينا كم زيلو يتأنققنا أفكا كاب ملأت لبيو ززاربمو حياواي سب كاب تصبق مزقب لبو تصبق يوتس اتخفو دما كاب كفو مزقب لبو كفو يوتس كل كاب فريو يفلديو لبنا تصوري حدو رخص مخانو كاب الزراربانايو زلله راديو إرنا بتقببن عقلن أبا الدراش نقوس تأكيبهم كله حدا نبتشايو أمريرو مسجنحو حدا مخار منجست إنجليز كم زيلو ملسلو أبزعيو منجستي كاب أتو جميرة كسع حجي عقل إيوبن تنقاق ساميئلن تقبب سلومنن قربت حرقزن كركب اقادل اللخو انبقارسي كاب قال زي شمينيا كلاتنا نمهارلو قالونا أبز حزنا انت حزنا عقل إيوبني تنقاق ساميئلني تقبب سلومني قربت حرقزن يدلينا إذو كلو زليوم منادا نتوم عيت منجستي اكتئابهر أبيتي كرسان معارق نزلوم سبات أبلع الخالقات نتشمو أب منجستي نزاقلقلو نهزبي زدانيو أبز قبرو زبالة كلو بغان عنا تماريحهم تعقستن تنقاقن تبابن يدليوم سبقوا انت نقفهم اندحري بحاكي تماريحهم حرخرخ عيبلومن قربت حرقات روجيد صنعي بقنع من قدي انت خيركا كم قال اكزابير نعيوخا انت فتسمكايو اقالت عريفوني امريروني إلكا كم توم عياشو فانترع ايتبلن قال سباتالو كارمان تنخصم ام بسا كم زنخصم زحسبو زخبركم تخاتلت مدبنا إذن كتكتاتلون تصنحكم بدل لسانن بتقببن عقلن زبلات صحفات بشحن شعتميتن 10 قدم 107 عامتات مالتي زخون زلو أما الاغتسلام اتبهال زنبرت غازيطا بتقرنيا نايفلما أوان حتاما نيرن إذا غازيطا زيقا بوانجيلاوت بتكريستيان إرترا إنا تدالوت اتحتم زنبرت غازيطا كابز الصحف زي إن جنزبو نجر انت دقهالي دما قدم زستطقس عماوتي أبوتاتنان أبحاقوتاتنان بخمي زأمسلة طبب مهناس غزار اسخان طبب مرارحان نخالقوت يردقون بعمقوت يماميون كم زنبريو دحري ناي لعلي حدا 100 عامت ازقليت أمو زلو نطبتات كما يا معبيلنايو نهلو زبل حتو نناي ولقناعيو غزا خوينو يترف أمبقار نابتقندي كنتوكرولو تدلي زولو رأستي مسن حلف أبزو بقرنا أفريقيا بحافشا بقندو خاء أب إيرتران إثيوبيان وقئن ورا وقئن برايا زي بلو علاليو بوليتيكنياتات زخبابي أفلبهم نفيحهم وقئ بهلهم مخانو زنيتلو عوديو سلازخونا دمانهو نخباب حدا خفل الزمن إززان تازي لمود كوينو اتيا مفارق نعسر خفل الزمن زي جمرة صورة وقئ نناس النتن حارنتن هزبتات سعالمو خوين خبقع أبزن كل التهاجرات جنا بزحات دك هزب خفيلو بوحدات عمازيان تعبليلون تزميتون زنبر تاريخ كوين يركب كم سعبينو دما
በሰላናይት ኹይናት ከይኣክል ብናይ ዓማጽያን ተንኮልን ንዕድመ ስልጣኖም ብዝግበር ህልኻትን ቀውስታትን ህዝቢ ተሰዲዱ ዘኽቲሙ ዶኺን ደንቂሩን ስማው ናጽነትን ዲሞክራሲን ጥራሕ ተገዚሙ ኣብ መወዳእታ ናይ 20 ክፍለ ዘመን እቶም ብፍቕሪ ሰውራዊ ስነ ሓሳብ ሌኒዝምን ማርክሲዝምን ዝዓበዱ መንእስያት ስሳታት ናይ ዘንክልት ሃገራት ዓማጽያን ጉጅለታቶም ኣብ ኩረሻ ስልጣን ክቕጽሉ ስለ ዝነበሮም ትንፋሳ ማኢት ኣሽሓት ክግበርን መጻኢ ሚልዮናት ክጽልምትን ነይሩዎን ተተግቢሩን ኣብ ኤርትራን ኢትዮጵያን መንእስያት ስሳታትን ሰብዓታትን ናይዙይ ክልተ ወገን ውድባቶም ምዝኽተልኦ ስነ ሓሳባትን ኣርቂቖም ብመሓዝ ኣብቲ ናተይ ዝብልኦ ህዝበን ተጸፍየን ኣትየን ከብቃዓ ንህዝበን ኣሽሓት ዓመታት ዘናበሮ ሓቁን መንነቱን መንጢለን መንነት ኩንኮነ ካቢለን ከይተደሃያ ንህዝቢ መንነቱ ኮይነን ኦንሆ መንጸላይኡ መንፈታዊኡ ምስ መን ተባይሱ ምስ መን ክዕርቕ ኣለዎን ዝብል ሕርያ ባዕላተን እናሓርያ ኣጥፋእና ከባዕልና ኣልማዕና ከባዕልና እናበላ ጅሆ ሒዞንኦ ይርከባ ዓማጽያን ዘን ክልተ ውድባት ተመሳሳልነቶም ናይ ሓንቲ ሳንቲም ክልተ ገጽ ክንሱ ነታ ሓራ ጌርናካ ዝብልዎ ህዝቦም ግን ፍልልዩ እግርን ከበሮን ገይሮም ከረሓሕቆ ይነብሩ ናይዛ ኣብነት ልዕሊ 20 ዓመት ምፍልላይ ስድራ ቤት ኣብ ክልቲአን ጎረባብት ሃገራት ዓበ ምስክር እዩ ሕጂ እውን ናይዞም ሽማግለታት ዓማጽያን መሪሕነታት ኣብ 21 ክፍለ ዘመን ዓመጾም ኣይውዳእን ኢሉ ዳግማይ ኣብ ቁርቁስ ህይወት ክዘርኡ እቲ ጉዕዞ ሓደይሉ ዝፈለመ ይመስል እዞም ጉጅለታት ብጥበብ ናይ መምራሕን ኣበሳ ልሳኖም ስለ ዘይፈልጥዎን ኣብ ርሻውንቶም ኮፍ ኢሎም ንኽልተ ዓመታት ክቕጽል ጸንሐ ኣበሳ ልሳናቶም እነሆ ተዘሪኡ ፈሪዩን ክሕፈስ ጀሚሩ ናይ ዘተጨባጠ ምስክር ትማለ ምሸት ኣብ መንጎ መሪሕነት ህወሓትን መሪሕነት ማእከላይ መንግስቲ ኢትዮጵያን ዝተፈጥረ ናይ ተኽሲ ልውውጥ እዩ እዚ ተኽሲ እዚ ጥቕሙ ነቶም ብዘይ ኩናትን ወረ ኩናትን ትንፋሶም ክትቅጽል ዘይክእሉ ዓማጽያን ጥራሕ እዩ ነቲ ንሓሌልካን ንሓስበልካን ኢና ዝብልዎ ህዝቢ ሞት እምበር ካልእ ዘትርፈሉ የብሉን እዞም ጥበብ መሪሕነት ፍልጠት ትሕትና ዘይፈልጡ መሪሕነታት ነገራት ብምርድዳእ መፍታሕ ስዕረቶም እዩ እዚ ኩነታት እዚ ንዓና ከም ኤርትራውያን ብቐጥታ ዝጸልወናን ኣብ ኣፍንጫና ዘሎ ጉዳይን እዩ በቲ ሓደ ወገን እቲ ብዘይ ኩናት ዝህሉ ዘይመስሎ ስርዓት ግደፍ ናይ ኩናት ጽምኣቱ ከርውየሉ ክፍትንን ኣብ ልዕሊ ወያነ ህልኹ ከውፅእ ክሓስብን ዘይተርፎ ይመስል በቲ ካልእ ከዓ ንድሕነት ኣብ መላእ ኢትዮጵያ ብሓፈሻ ብፍላይ ከዓ ኣብ ክልል ትግራይ ዝርከብ ህዝብና ኣብ ምልክት ሕቶ ምእታው ስለ ዘይተርፎ ስለዚ ብዘይ ወገንነት ነቲ ዓማጽያን ጥራሕ ዝረብሕሉ ኩናት ብምስተውዓል ክንኩንኖን ስለ ንቦና ህዝብና ክንሕሉን ይግባእ ሎሚ ኣብ ሓንቲ ዓለም ክልተ ክስተት ንርኢ ኣለና ምርጫ ናይ ኣሜሪካ ኣብ መንጎ ትራምፕን ባይደንን ዓብዪ ኣርእስቲ ኮይኑ ህዝብታት መሰሎም ብድምጾም ዘረጋግጽሉ መድረኽን ክርአ ኩነታት ዞባና ድማ ደም ብምፍሳስ ስልጣን መምንጣል ይከናወነሉ ኣሎ እዚ እቲ መሪር ሓቂ ዝኸበርኩም ተኸታተልቲ መደብ መንእስያት ንሎሚ ዝበልናዮ መደብ ከም ዝተኸታተልኩሞ እዩ ነይሩ ብዘቕረብናልኩም መደባት ዓጊብኩምን ተዘናጊዕኩምን ክትኮኑ ተስፋና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤርና ንሓድገኩም ሰናይ ቀነ እዚ ሬድዮ ኤረና ድምፂ ራድዮ ኤረና እዩ